ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ውሽጥን ወጻእን ዝነብሩ ዜጋታት ንጽጉማት ወገናቶም ዝውዕል ሓገዝ ኣበርኪቶም። ደቡብ ኮርያን ጃፓንን ለበዳ ኮሮና ቫይረስ ንምቁጽጻር ኣብ ዝካየድ ንጥፈታት ሰራዊት ክዋፈር ኣዚዘን። ኤውሮጳዊ ሕብረት ብጉዳይ ምብራቓዊ ማእከላይ ባሕሪ ኣብ ልዕሊ ቱርኪ እገዳ ክውስን ከም ዝኽእል ተገሊጹ። ዜና ብዝርዝር። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት ብምልኦም ኣብ መወሸቢ ማእከል እንዳ ጊዮርጊስ ተዓቒቦም ጸኒሖም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 22,647 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 649 በጺሑ ኣሎ። 517 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 132 ድማ ገና ኣብ ሆስፒታላት ተዓቒቦም ከም ዝርከቡ ሚኒስትሪ ጥዕና ሓቢሩ። ኣብ ውሽጥን ወጻእን ዝነብሩ ዜጋታት ዝተጸገሙ ወገናቶም ንምሕጋዝ ብውልቅን ብጉጅለን ብዝገብርዎ ዘለዉ ደገፍ፣ ኣብ ጀርመንን እስራኤልን ዝቕመጡ ኤርትራውያን ኣብ ኣቑርደትን ባረንቱን ዝርከቡ ጽጉማት ገንዘባዊ ሓገዝ ኣበርኪቶም። እቲ ብግዱሳት ተቐማጦ እስራኤልን ኣብ ጀርመን ዝቕመጡ ወይዘሮ ኤላ ብርሃነን መሓዙታን ዝተበርከተ ገንዘብ ብጠቕላላ 39,000 ናቕፋ ኮይኑ፣ 10,112 ናቕፋ ኣብ ኣቑርደት ሓደጋታት ዝናብ ዝተሃስያ ክልተ ስድራ ቤታት ክዕደል እንከሎ፣ እቲ ዝተረፈ 28,900 ናቕፋ ድማ ኣብ ባረንቱ ንዝርከቡ ኣረጋውያንን ጽጉማትን ከም ዝተመቓርሐ ወከልቲ ኤሪና ሓቢሮም። እዚ ከምዚ ኢሉ እንከሎ፣ ስሙ ክጠቅስ ዘይደለየ ተቐማጢ ኣቑርደት ንጽጉማት ወገናት ዝውዕል 10 ኩንታል እኽሊ፣ 2 ኩንታል ሽኮር፣ 50 ሊትሮ ዘይቲ፣ ከምኡውን ናውቲ ጽሬት ኣበርኪቱ። ዜና ወጻኢ። መንግስታት ደቡብ ኮርያን ጃፓንን ለበዳ ኮሮና ቫይረስ ንምቁጽጻር ኣብ ዝካየድ ዘሎ ጻዕሪ ሰራዊት ክዋፈር ትእዛዝ ኣመሓላሊፎም። ተበጊሱ ኣብ ዘሎ ናይ ንጥፈታት ኣባላት ሰራዊት ኣብ ጎኒ ክኢላታት ጥዕና ብምዃን ክተሓባበሩ ፕረዚደንት ደቡብ ኮርያ ሙን ጃይ ኢን ቅድሚ ሳልስቲ ከም ዝኣዘዘ ተገሊጹ ኣሎ። መንግስቲ ደቡብ ኮርያ ብተወሳኺ ነቑጣታት ወለንታዊ መርመራ ክበዝሕን ኣገልግሎት ዝወሃበሉ ሰዓታት ክነውሕን ከም ዝወሰነ ዝጠቐሱ ጸብጻባት እታ ሃገር፣ እዚ ስጉምቲ እዚ ኣብ ምቁጽጻር እቲ ለበዳ ግደ ክህልዎ ከም ዝኽእል ተሓቢሩ። ብተመሳሳሊ፣ ቀዳማይ ሚኒስተር ጃፓን ዮሺሂደ ሱጋ ኣብተን ለበዳ ኮሮና ቫይረስ ልዕሊ ዓቕሚ ትካላት ጥዕና ኮይኑለን ዘሎ ዞባታት ሆካይዶን ኦሳካን ኣባላት ሰራዊት ዝኾኑ ሞያውያን ጥዕና ተዋፊሮም ነቲ ሕጽረታት ክሽፍኑ ትእዛዝ ተመሓላሊፉ ኣሎ። መንግስቲ ጃፓን ዕለታዊ እናዛየደ ዝመጽእ ዘሎ ሓድሽ መልከፍቲ ሻቕሎት ዝፈጥር ምዃኑ ብምግላጽ፣ ኣድላይ ምስ ዝኸውን ድማ ተረርቲ እገዳታት ክውስን ከም ዝኽእል ኣጠንቂቑ ኣሎ። ኤውሮጳዊ ሕብረት ብጉዳይ ዳህሳስ ባህርያዊ ጋዝን ሕቶ እጀታ ማያዊ ግዝኣትን ምብራቓዊ ማእከላይ ባሕሪ ኣብ ልዕሊ ቱርኪ እገዳ ክውስን ከም ዝኽእል ተገሊጹ። ኣብ ልዕሊ ቱርኪ ክውሰድ ዝኽእል ስጉምቲ ካብ ቀንዲ ኣጀንዳ ናይቲ ካብ ትማሊ ጀሚሩ ኣብ ብራስልስ ዝካየድ ዘሎ ኣኼባ ሚኒስተራት ጉዳያት ወጻኢ ኤውሮጳዊ ሕብረት ምዃኑ እዮም ጸብጻባት ዝሕብሩ። ሚኒስተር ጉዳያት ወጻኢ ጀርመን ሃይኮ ማስ ኣብ ዝሃቦ ጋዜጣዊ መግለጺ፣ እቲ ዘሎ ፍልልይ ብዲፕሎማስያዊ ዘተ ንምፍታሕ ተኸታታሊ ጻዕርታት እኳ እንተካየደ፣ ቱርኪ ተካይዶ ዘላ ተኹታኺ ክብል ዝገለጾ ስጉምቲ ብዘይምቁራጽ ግን ኤውሮጳዊ ሕብረት ኣድላይ ስጉምቲ ክወስድ ዝደፋፍእ ምዃኑ ገሊጹ ኣሎ። እንተኾነ ግን ፕረዚደንት ፕሬዚደንት ቱርኪ ረሲፕ ጠይብ ኤርዶጋን ሃገሩ በቲ ኤውሮጳዊ ሕብረት ዝገብረላ ዘሎ ጸቕጥን ምፍርራህን ከም ዘይትንብርከኽ ሓቢሩ ኣሎ። ፕሬዚደንት ኤርዶጋን ትማሊ ኣብ ዝሃቦ ጋዜጣዊ መግለጺ፣ እቲ ጉዳይ ንኹሉ ብዘርብሕ ክፍታሕ ከም ዝኽእል ከም ዝኣምን፣ ካብዚ ሓሊፉ ግን ሃገሩ ብእገዳን ካልእ ጸቕጥን ርዒዳ ካብ ረብሓታታን ዕላማኣን ከም ዘይትእለ ኣፍሊጡ። በዚ ድማ ጉዳይ ምብራቓዊ ማእከላይ ባሕሪ ካብ ቀንዲ ጂኦፖለቲካዊ ረብሓታት ዝጠንቁ መተፋፈኒ ነጥቢ ኣብ መንጎ ቱርክን ኤውሮጳዊ ሕብረትን ኮይኑ ንዝመጽእ ዓመት ክቕጽል ምዃኑ ገና ብኣግኡ ተገሊጹ ኣሎ። ኣብ ምብራቓዊ ወሰናስን ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ካብ ቁጽጽር ወጻኢ ብምዃን ናብ ማእከል መስሕብ በጻሕቲ ዝኾነ ከባቢታት ገጹ ብምልሓሙ ኣማኢት ነበርቲ ናይቲ ከባቢ ካብ ቤት ንብረቶም ክመዛበሉ ተገዲዶም ከም ዘለዉ ተገሊጹ። እቲ ኣብ መፋርቕ ዝሓለፈ ወርሒ ጥቅምቲ ዝጀመረ ባርዕ ብብርቱዕ ሙቐትን ደረቕ ንፋስን ተደፊኡ ልዕሊ 83,000 ሄክታር መሬት ከም ዝሃመኾ ዝገለጹ ሰብ መዚ ሲቪላዊ ድሕነት ኣውስትራልያ፣ ኣብ ትሕቲ ቁጽጽር ንምውዓሉ ልዕሊ 100 ኣባላት ኣሃዱታት መጥፋእቲ ሓዊ ብመጥፋእቲ ሓዊ መኻይንን ነፈርትን ተሓጊዞም ጻዕርታት የካይዱ ከም ዘለዉ ተፈሊጡ። ኣብቲ ከባቢ ተኸሲቱ ዘሎ ልዕሊ 40 ዲግሪ ሴንቲግሬድ ዝበጽሕ ብርቱዕ ሙቐት ነቲ መስርሕ ዓናቒፍዎ ከም ዘሎ እቶም ሰብ መዚ ብተወሳኺ ገሊጾም። ኣብ ኣውስትራልያ ኣብ ዝሓለፈ ክራማት ዝተኸስተ ባርዕ ሓዊ ዘውረዶ ዕንወት ገና ስምብራቱ ከም ዘይሓወየ ዝገለጹ ጸብጻባት፣ እዚ ሓድሽ ባርዕ ኣብ ልዕሊ ሓምላይ ሽፋንን ህይወታዊ ብዙሕነትን እታ ሃገር ብቐሊሉ ዘይሓዊ ዕንወት ከስዕብ እዮም ስግኣቶም ዝገልጹ ዘለዉ። ቀንዲ ጠንቂ ናይዚ ኣብ ኣውስትራልያ ብተኸታታሊ ዝኽሰት ዘሎ ሓደጋታት ባርዕ መሮር ድማ ተግባራት ወዲ ሰብን ክሊማዊ ለውጢ ዘስዓቦ ብርቱዕ ሙቐትን ምዃኑ እዮም ተመራመርቲ ስነ ኣከባቢ ዝገልጹ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ውሽጥን ወጻእን ዝነብሩ ዜጋታት ንጽጉማት ወገናት ዝውዕል ሓገዝ ኣበርኪቶም። ደቡብ ኮርያን ጃፓንን ለበዳ ኮሮና ቫይረስ ንምቁጽጻር ኣብ ዝካየድ ንጥፈታት ሰራዊት ክዋፈር ኣዚዘን። ኤውሮጳዊ ሕብረት ብጉዳይ ምብራቓዊ ማእከላይ ባሕሪ ኣብ ልዕሊ ቱርኪ እገዳ ክውስን ከም ዝኽእል ተገሊጹ። ዜና በዚ ይፍጸም።